ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና ምሳኹም ዝጸንሕ ኣዳላዊ መቕራቢ ሻይ ገብረሃንስ እየ። ንሎሚ ፍልይ ብዝበለ ስቱድዮ መጺእኩም ኣለኹ፣ ድሕሪ ነዊሕ ማለት እዩ። ሎሚ ዕዱመይ ከም ትሪእዎ ዘለኹም ዶክተር ተስፋማርያም መሓሪ ወይ መሓሪ ተስፋማርያም፣ ይቕሬታ ስም ኣብ ስቱድዮ ተጻሒፉ ዘሎ ተስፋማርያም መሓሪ ብዙሕ ግዜ ምሳይ ጋሻ ኮይኑ መጺኡ ኣሎ። ብዙሕ ትንታነታት ይህብ እዩ። ኣብዚ ሜድያ ከዓ ብዙሕ ኣበርክቶ ዘለዎ ኤርትራዊ ምሁር እዩ። ኣብዚ ቀረባ ግዜ ኤርትራ በጺሑ ተመሊሱ ነይሩ። ስድራ ቤታዊ ጉዳይ ከም ዘገየሾ ከዓ ድሒረ ፈሊጠ። ኣገዳሲ ዛዕባ ከዓ ክነልዕል ተዘራሪብና። ንሱ ከዓ ካብ ደገ ኣብ ኤርትራ ዝጠሪ ንብረት፣ ዝግዛእ ገዛውቲ፣ ዝህነጽ ኣባይቲ ይኹን ዝጥረ መሬት ኣብ መንጎ ኣሕዋት፣ ኣብ መንጎ ቤተሰብ ጸገም ክፈጥር ጸኒሑ። ማለት እቶም ኣብ ውሽጢ ኤርትራ ዘለዉ ነቶም ኣብ ደገ ዘለዉ ብዙሕ ጥልመት፣ ብዙሕ ክሕደት፣ ብዙሕ ዓመፅ ከውርድሎም ከም ዝጸንሑ ዳርጋ መብዛሕትኡ ሰብ ይፈልጥ እዩ ኢለ እየ ዝግምት። ኣነ እውን ካብ ብዙሓት ሰባት ዛንታ እዚ ሰሚዐዮ ኣለኹ። ዶክተር ከዓ ብቐጥታ ይኹን ብተዘዋዋሪ ዝተመክሮ እዚ ርእይዎ መጺኡ ኣሎ። ብዛዕባ እዚ ክነተኩር ኢና። ኣገዳሲ ዛዕባ እዩ፣ ብዙሕ ተዘሪብሉ ኣይፈልጥን እዩ። እቶም ዝሰዱን እቶም ዝቕበሉን ነዚ ጉዳይ እዚ ክሰምዕዎ ከዓ ንላቦ ማለት እዩ። ቅድሚኡ ግን ብዛዕባ ዝህሉ ኩነታት ናቱ ትዕዝብቲ ከመይ ምዃኑ ከካፍለኒ እዩ። ዶክተር፣ መጀመርታ ዕድመ ኣኽቢርካ ስለ ዝመጻኻ ኣመስግነካ። ኢትዮጵያ ኩሉ ግዜ ኣብ ልዕሊ ኤርትራ ደቂሳ ኣይትፈልጥን እያ። ከመይ ትዕዘቦ ኣለኻ? ከመይ ተንብቦ ኣለኻ? ቅድሚ ናብቲ ኣገዳሲ ናይ ሎሚ ዛዕባና ምእታውና። የቐንየለይ ሽሻይ ስለ ዝዓደምካኒ። ሰማዕቲ ራድዮ ኤሬና እውን ሰላም ክብል ይፈቱ። ብዛዕባ ናይ ዓድና ጉዳይ ኩላህና ንዕዘቦ ዘለና ነገር እዩ። ብዙሕ ግዜ ሓደ ነገር ነታ ክብርቲ ዓዲ ዝትንክፍ ክርከብ ከሎ ኤርትራዊ ኩሉ ኣወንዚፉ ቀዳምነት ድሕነት ሃገር እዩ ዝብል። ሕጂ እውን ዘይትዕድልቲ ኮይኑ 2018 ለውጢ መጺኡ፣ እቲ ናይ ቅድሚኡ ዝነበረ ምሕንጋድ፣ እገዳ፣ ባድመ፣ ዶብ ዝብል ቋንቋታት ካብ ኩሉ ውሽጣዊ ጉዳይናን ዓቢ ጉዳይናን ንኸይንዛረብ ኣፍና ዓቢሱና እሞ ዶብ ሉዓላዊ መሬት ኤርትራ ተታሒዙ ከሎ ካልእ ቋንቋ ተራእዩኩም ድዩ ኣብ ዝብል ኣብኡ ተታሒዝና ዳርጋ ናይ 20 ዓመት ፍሉይ ዕድል ጠፊኡ። 2018 ድማ ለውጢ ተረኺቡ ተባሂሉ እዚ ናይ ዶብ ዕንክሊል ተፈቲሑ ኢልና ተስፋ ጌርና ክነብቅዕ፣ እታ ሓጎጽጎጽ እቲኣ እውን መወዳእታ ኣይኮነትን። ኲናት ስዒቡ፣ ሕጂ ድማ ነቲ ኣብ እቲ ኲናት ዘስዓቦ ኣብ ናይ ቀደም በሰላ ናይ እገዳን ናይ ስደትን ኩሉ ንሱ ዘምጽኦ ንዕኡ ከነሕዊ ኢልና ክንጽበ ከለና ተወሳኺ ዝኽትምና፣ ተወሳኺ መስዋእቲ፣ ተወሳኺ ምዝንባል ከዓ እንደገና ኣጋጢሙ። ኣብዚ እዋን እዚ ንዓና ንጎረባብትናን እውን ኣረኻኺቡሎም ማለት እዩ። ሕጂ 2018 ዝተቐልቀለ ተስፋ በርዒኑ፣ ግን ኣሰላልፋ ከዓ ተቐይሩ ኣሎ። ሕጂ እዚ ኣሰላልፋ እዚ ሓድሽ ቋንቋ ናይ ሕውነት ዝመስል ኣብ መንጎ እቶም መዳወብትና ዝኾኑ ሰባት ይረአ ኣሎ። እዚ ሕጂ ዓቢ ትስፉው ነገር እየ ዝርእዮ ኣነ። ምስ ትግራይ ዝተገብረ ኲናት ወይ ከዓ ምስ ትግራይ እኳ ክንብሎ ይንኽእል ኢና፣ ምስ ህወሓት ዝተገብረ ኲናት ነቲ ህዝቢ ለኪሙ፣ ህዝቢ ኤርትራ ዋጋ ከፊሉ፣ እንደገና ከዓ ህዝቢ ትግራይ ከዓ ኣዝዩ ደኺሙ። ኩልና ግን ብዓቢ ጓሂ፣ ብሕንከት፣ ናይ ወሎዳዊ ሕንከት እንርእዮ ዘጉህ ነገር እዩ ኣጋጢሙ። ሕጂ ግን እታ ልቦና ዝርእያ ዘለኹ፣ እታ ተስፋ ትህብ፣ እታ ኣሰላልፋ እታ ኲናት ምስ ተወደአት፣ ምናልባት ተጋሩ ኣብ ኤርትራ ኣዝዮም ተቐይሞም ኣለዉ። ስለዚ ነቲ ናይ ኣሰላልፋ ለውጢ ተገይሩ፣ መጀመርያ ምሳና ኮይኑ ንትግራይ ስለ ኣዳኺምዋ ዝበሃል ሓሳብ ስለ ዘሎ፣ ንሕና ብጉዳይና ኢና ኣቲናዮ። ደሓር ግን ምስ ተጋሩ ኮይነ ንኤርትራን ነምሓራን ክቕጥቅጥ እየ ዝብል ካልኩሌሽን ዝተወስደ እዩ ዝመስል። ኣብቲ ኣሰላልፋ እቲ ንሕና ኣነ እውን ከምኡ እየ ፈሪሀ። ኣብ ዘረባ ናይ ገለ መራሕቲ ትግራይ እውን ከምኡ ተሰሚዑ ነይሩ። ድሕሪ ስምምዕ ፕሪቶርያ ሕጂ ናይ ኣሰላልፋ ለውጢ ክመፅእ እዩ ተባሂሉ፣ ህወሓትኒ ብልፅግናን ብሓንሳእ ኮይኖም ነቶም ካልኦት ፀላእቲ ደድክምሉ ኩነታት ክፍጠር ድዩ ንብል ነርና። ብልሒ ናይ መራሕትና ድዩ ዋላ ኣባጅጎ ነዛ ዓዲ ክረድኣ ደልዩ ግዲ ኮይኑ ዓቢ ልቦና ተረኺቡ ኣብ መንጎ ኤርትራ፣ ኣብ መንጎ ተጋሩን ኣብ መንጎ ኣምሓሩን ኣብ መንጎ ዓፋርን ፍሉይ ፅምዶ ዝበሃል ነገር ተቐልቂሉ ኣብ ፅቡቕ ኩነታት ኣለና። ስለዚ ሕጂ ሓደ ዓቢ ዕድል ካብቲ ፀልማት ንእሽተይ ጭላንጭል ናይ ብርሃን ተረኣያ ኣላ። ከምታ ዝጠርጠርናያ ከዓ ከምታ ዝጠርጠርናያ ኣብዚኣ ክኾልፈካ እቲ ዘበገሰና ዛዕባ ቁሩብ ከይምጠጠና ግዜ ከይንቐትል መታን ኣብተን ህልው ኩነታት ዝበልኩ ብመንፅርቲ ኢትዮጵያ ወይ መራሒ ናይ ኤርትራ ናይ ኢትዮጵያ ንኤርትራ ዝስንዝሮ ዘሎ ክሳብ ልኡላውነት ምኽሓድ ክሳብ ዓሰብ ናይ ኢትዮጵያ ኢልካ ተኣማሚንካ ኣብ ፓርላማ ምዝራብ ወይ ፋይላት የለን ኢልካ እውን ነቲ ሓቀኛ ፍጻሜታት ነቲ ህዝቢ ኤርትራ ደሙን ደቁን ከፊሉ ዘምጽኦ ናጽነት ከም ዘይነበረ ወላ ሓንቲ ኣብዚ ኢቶ ዝበሃል መረጋገጽን ጭብጥን ከም ዘይረኸበ ዝገለጸሉ ዳሕረዋይ መደረ እንድዩ ዘሎ። ሕጂ ብዛዕባኡ ክነተኩር እዩ ቀንዲ ናተይ ከም መእተዊ ናትካ ርእይቶ ክሰምዕ ዝደለኹ። ምኽንያቱ ኣብቲ ቀድማ ቢልካ ዝጠቐስካዮ ኣዝዮም መሰረታውያን ዝኾኑ ክስገሩ ዘይግብኦም ሕቶታት ኣለዉ። ሕጂ ንዑ ክሓትት እንተኾይነ እቲ ቀንዲ ዘበገሰና ዛዕባ መታን ከይምጠጠና ወይ ግዜ መታን ከይነጥፍእ ኣብቲ ዳሕረዋይ እዚ መራሒ ናይ ኢትዮጵያ ዝበሎን ድሕሪኡ ናብቲ ቀንዲ ዛዕባና ክንኣቱን እሱ ዝበሎ ከመይ ኢኻ ትሪኦ ዘለኻ ንስኻ? ከመይ እዩ? እንታይ እዩ ዝስምዓካ ከም ኤርትራዊ፣ ከም ምሁር፣ ንኣቢ ከዓ ኣብ ዝተወሰነ ግዜ ምሂርካዮ እውን ከም ዝነበርካ መጠን? እወ፣ እዚ ናብኣ ንክበፅሕ እየ ምናልባት ኣንዊሐልካ ዝኸውን። ስለዚ ሓቅኻ ኢኻ። እንታይ እያ እታ ጉዳይ? ኣብዚ እዋን እዚ እመፅእ ኢልና ዘይሓሰብናዮ ደግሲ ድዩ ዝበሃል ዋላ ናይ እንታይ ሃንደበት ዱበላ፣ ዋላ ቅድሚኡ ዘይረኣናዮ ሉዓላዊ መሬት ኤርትራ ኣብ ውሽጢ መሬት ኤርትራ ሕቶ ዶብ እዩ ኣቆራቂሱና ዝበሃል ዝነበረ። እዚ ግን ካብኡ ሓሊፉስ ሕቶ ባሕሪ ዘልዕል ሰብ ተረኺቡ። ኣብቲ እዋን እቲ ሽዑ እውን ኢንተርቪው ሂበ ነይረ። እታ ናይ ማይ ናይ ገለመለ ትበሃል ናብ ፓርላማ ዝተዛረባ ዘረባ እዚኣ እዚኣ ተሕፍር እያ። ከምኡ ምባሉ ዋላ ሓንቲ ታሪኻዊ መሰረት የብሉ፣ ሕጋዊ መርትዖ የብሉ፣ ብናይ ሕጂ ኣሰላልፋ ዓድታት ኣፈጣጥራ ዓድታት ኣፍሪቃን እውን ዘየቕርብ፣ ኢትዮጵያን ባሕርን ተራኺበን ዘይፈልጣን ትርፎታ ግዜ ፌደሬሽን ዘይኮነ ሕጂ ብኩሉ መዓቀኒ ኣዝዩ ግጉይ እዩ። ብከምኡ ኢሉ ብንጹር ሕቶ ሉዓላዊ ኤርትራ ዘየጠራጥር መሬት ኤርትራ ባሕሪ ኤርትራ ደልዩ ምምፅኡ ንምሉእ ህዝቢ ኤርትራ ከስምሮ ደልዩ። እምበኣር እዛ ዓዲ እዚኣ ኣይቀስነትልናን ኣላ ማለት እዩ። እምበኣር ዘይተፈትሐ ጉዳይ ኣሎ ማለት እዩ። እምበኣር ኣብ ዝኾነ ይኹን ግዜ ፀገም ከጋጥሞም ከሎ ኣባና ምንጣር ዘይቀሰሉና ሰባት ኣለዉ ማለት እዩ ብዝብል ሓድነት ህዝቢ ኤርትራ ኣዝዩ ደልዲሉ ከም ዘሎ እዩ ዝረኣየኒ። ውሽጣዊ ጉዳይናን ናይ ወፃኢ ጉዳይናን ንፈላለዮ። ምክንያቱ ሓንሳእ ሰባት ንዕኡ ደባሊቖም ካልእ ክዛረቡ ከሎ ኣብዛ ቋንቋ እዚኣ ሕጂ ብንጹር ብንጹር ኩልና ኤርትራውያን ሓደ ኮይንና እቲ መንግስቲ ነዚ ናይ ሃገር ሉዓላውነት ሃገር ንምዕቃብ ኣብ ዝገብሮ፣ ሰራዊት ኤርትራ ነዚ ሉዓላውነት ሃገር ኣብ ምዕቃብ ኣብ ዝገብሮ ቃልሲ ስሙር ድምፂ፣ ስሙር ሓይሊ ህዝቢ ኤርትራ ኣብ ጎኑ ከም ዘለዎ ከነርኢ ኣለና። ምስኡ ዝረአ ብልሒ እውን እቲ ዓለም ለኻዊ ኩነታት እውን ንዓና ዝሕግዝ ኮይኑ እዩ ዝስምዓኒ። ብተስፋ፣ እቲ ዓቢ ተስፋ ዘለኒ፣ ከምቲ ዝደለዮ እቲ ነገር ስለ ዘይኮነሉ ሕጂ ኣብ ኩናት ኣይኣቱን እዩ ዝብል ተስፋ እዩ ዘሎ። እንድሕር ከምኡ ኣጋጢሙ ግን ስሙር ሓይሊ ናይ ህዝቢ ኤርትራን ናይ መሻርክቱን ከም ዘጋጥሞ እየ ዝፈልጥ። ስለዚ ብዙሕ ስኽፍታ የብለይን። ተስፋ ገብር ግን ኢትዮጵያውያን ካብዚ ይመሃሩ እሞ ተሻሪኽና ንኩልና ዝኸውን ጸጋን ሃብትን ስለ ዘሎ ኣብ ሰላም ገጽና ክንከይድ። ወደሓንካ። ጽቡቕ፣ የቐንየለይ። እምበኣር ኣብቲ ቀንዲ ክነተኩረሉ ዝደለኹ ዛዕባ ክመጽእ ወይ ክሰግር እየ። እሱ ኸኣ ብዙሓት ኤርትራውያን፣ ዋላ ብፍላይ ካብ እስራኤል ኣዝዮም ብዙሓት ኤርትራውያን ኣሽሓት ዶላራት ከፊሎም ዝገዝእዎ ገዛ ተጠሊሞም፣ ዝገዝእዎ መሬት ተሓዲጎም፣ ዝሰደድዎ ገንዘብ እውን ደድኻማ ይውረደላ ተባሂሎም እዮም። ካብ ዓዲ ጣልያን ከኣ ንስኻ እውን ተመክሮን ብትዕዝብትን ክትነግረን ጸኒሕካ፣ ቅድሚ ነዊሕ ዓመታት ኣደታት ኤርትራውያን ኣብ ዓዲ ጣልያን ኮይነን ንቃልሲ ናይ ህዝቢ ኤርትራ ዝሓገዛ፣ ንስድራ ቤተን ንቤተሰበን ሰብ ኮይነን ዝጠወራ ተጠሊመን እየን። ኣብ ኤውሮጳ እውን ከምኡ ዘጓንፎም ብዙሓት ኤርትራውያን ኣለዉ። እዚ ኸኣ ንኤርትራ መጺኦም ጉዳዮም ክፈትሑ ኣይክእሉን እዮም። ተቃወምቲ እዮም፣ ከምዚኦም፣ ከምዚኦም እንዳበልካ ዝግበር ዘሎ ምዝመዛ እዩ። እዚ ዓብዪ ዛዕባ እዩ፣ ክንዛረበሉ ይግበአና እዩ። ተመክሮኻ ኣካፍለኒ፣ ትዕዝብትኻ ኣካፍለኒ፣ ኤርትራ በጺሕካ ስለ ዝመጻኻ። የቐንየለይ ሻይ። ኣብቲ ብዙሕ ዝርዝር ናይቲ ጉዳይ ኣይከኣቱን እየ ኣብ ንሎሚ። ዳሕራይ ግዜ እንድሕሪ ብኸምኡ ዝቕፅል ኮይኑ መማእረምታት ዘይተረኺብዎ ግን ህዝቢ ክመሃረሉ ስለ ዘለዎ እሞ ከይሳዕረረ ከሎ ከዓ እዚ ካንሰር እዚ ካብ ናይቲ ይቕረታ፣ ምስዕራር ሳዕሪሩ ካብ መጠን ንላዕሊ ኮይኑ እዩ። ብዘለኒ ትዕዝብቲ፣ ብዘለኒ ብዝገበርኮ መፅናዕቲ ሓቂ ሓይሽ ኣዝዩ ካብ መጠን ንላዕሊ ኮይኑ እዩ። ሕጂ እቲ ንዛረቦ ዘረባ ከዓ ብመንፅርቲ ዕቤቱን ዕምቆቱን እንተኾነ ኣነ ምመረፅኩ። ኣብ ናትካ ርእይቶ ናይ ምሃብ መሰል ክኣቱ ይደልን እየ፣ ኣይግባኣንን እዩ፣ ግን ብዕቱብ ክንሕዞ ምደለኹ ኣነ። ነተሓጋገዘሉ ናብዚ ሕጂ፣ ምክንያቱስ ኣነ ሓንቲ ጫፍ እንድያ ትሒዘ፣ ንስኻ እውን ሕጂ ክንዲ ኣነ ንስኻ ሕቶን መልስን ንገብሮ፣ ተተመክሮና ድድሰማዕናዮ እንዳረኣና ኣነ ንገዛእ ርእሰይ ኣብ ኤርትራ ከምዚ የጋጥም እዩ ዝብል ነንኣሽቱ ጫፋት ሰምዕ ነይረ። እቲ ነገር ከይደ ምስ ተዓዘብክዎ ግን እሞ እቲ ድርቅና ብኸምኡ ድመፅእ፣ እቲ ታሪክ ናይ ምእላም፣ ትረኻታት ናይ ምእላም፣ ወረቃቕቲ ናይ ምጥፋእ፣ ወረቃቕቲ ዘየሎ ኣብ ምምሃዝ፣ እቲ ክሕደት ሲ ዓይኑ ደፍጠጠ ክሕደት ምስ ረኣኹ፣ ዋ፣ ካብዚ ድና ተፈጢርና ዝብል ነገር እዩ። ሕጂ ምናልባት ንስኻ ኻ ቅድመይ ርኢኻዮ እንተኾንካ፣ ክንዲ እዚ ነገር እዚ ቀጻሊ እዩ ኢለ ስለ ዝሓስቦነ፣ ኣነ ቀሰይ ኢለ ቁሩብ ተገንጺላ ሃለይ ኣላ፣ ክጥምታይ ኣበይ ከም ተብጽሓኒ፣ ንስኻ እውን በቲ ትፈልጦ ንገረኒ እሞ፣ እዚ ከም ቀጻሊ ጌርና ፈውሲ ዘድልዮ ጉዳይ ስለ ዝኾነ ክንቅጽል እዩ። እታ ናተይ ትዕዝብቲ ግን እንታይ እዩ? ኣብ ህዝቢ ኤርትራ መጀመርያ ናይ እምነት ህዝቢ እዩ። እቲ ሰብ እቲ ዓሻ ኮይኑ ኣይኮነን፣ እቲ ኣብ ወፃኢ ዝነበረ ሰብ ገንዘብ ንዓዲ ዝሰድድ። ዓሻ ኮይኑ ኣይኮነን ንወላዲኡ ዝኣምን። ዓሻ ኮይኑ ኣይኮነን ደሓን ብሽምኩም ግበርዎ ዝብል። ዓሻ ኮይኑ ኣይኮነን። ግን እንታይ እዩ ዝብል? ካብኡ ኢና ተመስሪትና። ንሕና እዛ ሃገር እዚኣ ሲ እትረፍዶ ገንዘብ መሬትን ሳይንሲ ህይወት እውን ብሕድሪ ሂቦም ዝሓለፉ እዮም ነዛ ዓዲ መስሪቶማ ዘለዉ። ኣነ ክስዋእ፣ ንስኻ ጽናሕ ዝብል ዓብይ ሓድጊ ዝወረሰት ዓዲ፣ ብኡ ተመስረተት ዓዲ፣ እቶም ኣነ ክስዋእ ዝብሉ ዘለዉ እኳ ሞት ተመንዮም ኣይኮኑን። ዓሽዮም ኮይኖም ኣይኮኑን። ዝናፍቕዎ ስድራ ቤት ብድሕሪት ይገድፉ ከም ዘለዉ እኮ ፈልጡ እዮም። እንታይ እዮም ደኣ ዝገብሩ ዘለዉ? ኣይጥለምን እየ፣ ጠላማት ኣይፈጠሩንን፣ ጠላም መሬት ኣይኮነን እዚ፣ ብሃይማኖት ብእምነት እንኸይድ ኢና። ዓድና ካብ ገንዘብ ሕድሪ ዝበልዑ ደቆም ጫቕ እንዳበሉ ጾሞም እዮም ዘሕድርዎም፣ ሓምሊ ብሊዖም ማይ ኣስትዮም እዮም ዘስትይዎም። ርብዒት ናይ ሰብ እንድሕሪ ኣብታ ገዛ ኣልያቶም፣ ክሳብ እቲ ሰብ መጺኡ ባዕሉ ሽዑ ነታ ሰብ ጽግምቲ ርእይዋ፣ ዋ እንኩም በሉ፣ ኣነ ደቀይ ክድረሩ ከለዉ ንስኹም ክትድረሩ ኢሉ መቒሉ ክሳብ ዝቦም ገንዘብ ሕድሪ ኣይብላዕን እዩ ዝብሉ እዮም ኣቦታት ኣዕብዮምና። ስድራ ቤት ሓደ ሰብ ክዝኽትም ከሎ፣ ሓደ ሓው እንድሕሪ መይቱ፣ ኣሕዋት እዮም ነቶም፣ እዚ ሓወቡኡ እንድሕሪ ኣልይዋ ኣይሞተን ኣለዎ እንድዮም ተባሂሉ ጸይርዎም እዩ ዝኸይድ። ሕጂ ብንብረት ዘይኮነስ ብህይወት ከማን ዝተሓላለፉ ስድራ ቤት ስለ ዝወለዱና እዚ ክሕደት እዚ ይፍጠር ኢለ ኣይሓሰብክዎን። ዓዲ ሃይማኖት ኢና ንሕና። ብክርስትና ይኹን ብእስልምና ኣማና ተባሂሉ እዩ ዝኸይድ። እዚ ኩሉ ንግድን ምዕባለን ዝረአ ዝነበረ፣ እዚ ኩሉ ምዕባለ ናይ ዓድና ብጽሑፍን ብፌርማን ኣይኮነን ተገይሩ፣ ብእምነት እዩ ተገይሩ። ዝኾነ ይኹን ሰብ ክነግድ ከሎ፣ መኻዚኖ ዳ መኣስ ነይሩ፣ እንዳ ሰብ እንዲዮም ሓዲጎምዎ ዝኸዱ። እንዳ ሰብ ኣቐምጥዎ፣ ከይዶም ነጊዶም፣ ድሕሪ ወርሒ፣ ድሕሪ 3 ወርሒ ክትመጽእ ከላ፣ እታ ሓብኣ ተቐሚጣ ትጸንሖም፣ እንካ በል ተባሂሎም እዮም ዝኸዱ። እዚ ነገር እዚ በስቢሱ ናብ ኤርትራ ክረአ ከሎ እሞ ኣብ ናጻ ኤርትራ እሞ ኸኣ ድኽነት እንተዝህሉ እውን እኮ ምናልባት ምገረመካ። ግን ኣነ ክዓቢ ከለኹ ክፈልጥ እየ፣ ካብቲ ኣነ ዝዓበኹሉ ሕጂ ኣዝዩ ሃብቲ ኣሎ ኣብ ኤርትራ። ኣነ ጫማ ዘይነበሮም ሰባት ነይሮም ንሕና ክንዓቢ ከለና። ሕጂ ጫማ ዘይብሉ ሰብ የለን ኣብ ኤርትራ። ሓንቲ ኸናተ ከመይ ማለት ናይ ሃብቲ መዐቀኒ ከመይ ክኸውን፣ ከመይ ትሪኦ እቲ ነገራዊ ሃብቲ ሰብ ምስቲ ተዓባብያ ኣነ ንእሽተይ ከለኹኒ ቅድመይ ከዓ ስድራይ ዝነበሩን ሕጂ ህብትም ሰብ ኣለዎ ዝብላዕ፣ እኹል ኣለዎ፣ ጸጊሞም ኣይኮነን እቶም ዝኽሕዱ ዘለዉ ንክብለካ ኢለ። ዝብላዕ ኣለዎም፣ ዝድቅስሉ ኣለዎም። ኣብ ኤርትራ ሲ ካብቲ ናይ ኣነ ክዓቢ ከለኹ ዝነበርክዎ ሕጂ ኣዝዩ ርኹብ እዩ እቲ ህዝቢ። ኣዝዩ፣ ኣዝዩ። ገሊኦም ስወረ ንዓና ኣሕፍሩና፣ ንሕና ካብ ወፃኢ ዝመፃና ይመስልና፣ ተማም ታሽሙ ኮይኖም ዝኸዱ፣ ኣስተርሒ ዝኸዱ ሰባት እዮም ዶላራቶም እንዳሽረፉ ዝነብሩ። ኦፍ ኮርስ፣ ሕጂ እታ ቀንዲ መጋረጃ ኮይና ዘላ እንታይ? ጸጊምዎ ሓደ ሰብ ሓግዘኒ ክብለካ ከሎ፣ ወይ ከዓ ጸጊምዎ እዛ ነገር እዚኣ ኣድልወኒ ክብለካ ከሎ ጸገም የለን። ነቲ ንስኻ ርሂጽካ፣ እሞ ንዕኡ ካደ ኣክል ሂብካ፣ እሞ ንዕኡ ማዕረ ደቅኻ ሰሪዕካ፣ እሞ ንስኻ ኣብዚ ክትበልዕ ከለኻ ወፃእሲ፣ እቶም ስድራይሲ ጠምዮም ድኾኑ ህልዉ፣ ስድራይሲ ተፀቓቒጦም ድህልዉ ትብል። ንስኻ ናብዚ ጥጥቖ ቢንስ እንዳበላዕካ ወይ ኣብ ፈራስ ገዛ እንዳደቀስካ ወይ ደቅኻ ኣብ ርእሲ ርእሲ እንዳተደቀሱ ዘጥረይካዮ ንብረት እዩ። ኣዴታት ሮማን ካልኦት ኣብ ዓዲ ዓረብ ዝነበራ ከዓ እዚ ናይ ምውላድ ዕድለን ኣሕሊፈን ከርተት ኢለን ዘጥረይኦ ንብረት፣ ነብሰን ሓዳር ክንገብር ከይበላ፣ ክንክደን ከይበላ፣ ክንሽለም ከይበላ፣ ሓንቲ ከይሓለያየን ንስድራይ ንስድራይ እንዳበላ ተሰዋኣ። ነዚ ከምዚ ዓይነት ዝሓልየልካ ሰብ ክትክሕድ ምብጋስ ናይ ብሓቂ የሕዝን። ሕጂ እቲ ኣብዚኣ እንታይ ክውስኸልካ፣ ምናልባት ንስኻ እውን ተመክሮኻ ክትበኒ መንካን ሃባ ምእንቲ ክንገብሮ፣ እቲ ሕጋዊ ስርዓት ናይ ኤርትራ ተበራበረ ኮይኑ ይስምዓኒ። ከምዚ ክሕደት ገለ ክትርኢ ከለኻ ሲ ዋ እዚ ከግበር ድዩ ዋ ዋ ዝብል ነውሪ ክንዲ ድብገስ እቲ ህዝቢ ብነድሪ ናትኹም ኢና ዝኾነ ይኹን ነውሪ ክረአ ከሎ ሲ ሰብ ዋ ዋ ዋ ንፈልጠካ ኢና እንታይ ትብል ኣለኻ እታ ኣዲ እዚኣስ ከም ዝብል ኣይሳላ እንዲኹም ከምዚ ኢልኩም ተተኺልኩም ንሳ እንዲያ ከምዚ ኢላ ተሰዊያ ኣበይኹም ግዲ ነይርኩም መበቆልና ንፈልጥ ኢና እንታይ ድግዲ ነይሩና ኢሉ እቲ ሰብሲ ብነድሪ እዩ ድብገስ። ስድራ ቤት፣ ጎረቤት፣ ሓወቦ ገለ። ሕጂ ግን ዋ መወረቐት ኣለካ ድዩ እሞ እቲ ቀደም ክትቦም ከለካ ተፈርሞም ዶ ነይርካ? ከምኡ እንተ ዘይብልካ ደኣ እሞ ከመይ ክኸውን እዩ? ዝኾነ ሲ እንድሕሪ ብፅሓና ኢሎም ናይ ግድን ወይ ንኩልኩም እዩ ትብፃሕ ወይ ድማ ናቶም ሳኻ እንዲዮም ተወሊዶም ንኩልኩም ይብፃሓኩም እንተ ወረቐት ተዘይብልካ። ሕጂ ከምዚ ዓይነት ቋንቋ ምስ ረኣኹ ከዓ ኣስካሕኪሑኒ። ኣብ ገሊኡስ ክሳብ ካህናት ሲ ኣብ ናይ ምስክርነት ክንዲ ክዓርቁን ነውሪ ዝግፍዒ እዩ ኢሎም ከወግዙ ዘይናትኩም ኣይትብልዑ ክብሉ ክንዲ ዝርከቡስ ኣብ ከምዚ ዓይነት ሰነዳት ክፍርሙ ክምስክሩ ክርኢ እየ። ሕጂ ከምዚ ዓይነት ምምሽማስ ክሳብ ቤተ ክህነት እውን ዋዕ ምስ ወድኺ ተረዳድኢ ወይ ምስ ሓብትኻ ተረዳዳእ ብሓንሳእ ምፁኒ ምስኡ እንድሕር ተቀያየምካ ኣለካ ኣይከውን እዩ እዚ ጉዳይ ፅባሕ ንጎም እንታይ ክኸውን ኢሎም ኣይትስረቕ ኣይትጥለም ዝብል ንዕኡ ክንዲ ዝሰብኩ ኣብ ከምኡ እውን መሰኻኽር ኮይኖም ክቐርቡ ተዓዚበ መፅየ። ምናልባት ካባይ ንላዕሊ ትፈልጦ ነገር ክህልወካ ስለ ዝኾን እቲ ፍሉይ ዝገብሮ እቲ ናትካ ፍሉይ ዝገብሮ ኣብ ካልእ ብዙሕ ከይኣተና ከለና ዋላ እኳ ብዙሕ ሕቶታት ብዙሕ ነገራት ክህሉ እንተተገብኦ ወይ ክነጠናቐቕ እውን ዝግባኣና እንተኾነ ግን ዝተወሰነ ዛዕባ ዘተኮርናሉ ምኽንያት ንስኻ ተዓዚብካዮ ዝመፃእኻ ካብ ውሽጢ ኤርትራ እዋናዊ ሓበሬታ ምዃኑ ኣብ ግምት ስለ ዘእተኹ እየ እምበር ኣነ ኣብ እስራኤል ዘለዉ ኤርትራውያን ይፈልጥ እየ። ዋላ ኣብዚ ኤውሮጳ እውን ናብ ኤርትራ ገንዘብ ሰዲዶም ገዛ ገዚኦም ዝተጠለሙ ኣይንፈልጥን ዝተባህሉ ወይ ሸይጦም ለዋዊጦም እቲ ወረቐትን እቲ መዘክርን ዘይብሎም ዘትረፉ ብዙሓት ይፈልጥ እየ። መምስ ግዜኡ ክነምፅኦ ኢና ግን ናትካ ፍሉይ ዝገብሮ ተዓዚብካ ስለ ዝመፃኻ ንዕኡ ቁሩብ ክትውስኸለይ እየ ደልየ። ብኣብነት ክተሰንየለይ እንድሕር ክኢልካ ከዓ ዝበለፀ ነይሩ። ዝተወሰና ደቃይቕ እየን ዘለዋና። ማለት እዚ ንሕና ንዛረቦ ዘለና ከምቲ ቅድመ ብልካ ዝገለፅካዮ ዋላ እኳ ብውሽጢ ክንኣቱ እንተተግብአና ግን ምስ ግዜ ሕፅረትን ሃንደበት ከዓ ስለ ዝኾነት ሎማዓንቲ ስለ ዝቆፀርናዮ እዛ ቆፀራ ናትካ ትዕዝብቲ ውልቃዊ ትዕዝብቲ እንተሎ ኮይኑ ክቐርብ ይኽእል ክርሕቕ ይኽእል ኣስማት ከይጠቐስካ እዚ ሲ ዝተዓዘብክዎ ነገር ኣሎ ትብለና እንተሎ ኣሕፅር ኣቢልካ ክትነግረኒ። ካብኡ ዝተረፈ ናይ ሰባት ርእይቶ እናሰማዕና ተመክሮ ናይ ሰባት እንዳረኣና እቲ ዛዕባ ክነብስሎ ክነዕምቆ ክንፍትን ኢና። ንሎሚ ግን ኣብ ናትካ ክምርኮስ እየ ዝደሊ ኣነ ምክንያቱ ብዘይካ ዘን ዝበልኩኻስ ዲቴይል ኣትየ ክብል ኣይደፍርን ኣብ ውሽጢ ኤርትራ በፂሐ ስለ ዘይተመለስኩ። ፅቡቅ። እዚ ንግዚኡ እዚ ሕማቕ ሰብካሲ ፅቡቅ መጋብርካ የፀብፅበካ በሃል። ነቲ ፅቡቅ ኢልካሲ ነቲ ፍሪኡ እንዳረኣኻ እስከበሉ ኣነ እውን ካብኦም እንድየ በቂለ ባዕልኻ ብስሬኻ ብመንፈዓትካ ዝበፃሕካዮ ከሎሲ ድሕረይ እውን ኣለዉ ኣይረሳዕዮም እባ ንሶም ደሓን ንሶም እሞ መዕቆቢ ርከቡ ፅባሕ ንጎኻ መዕረፊ ኮነ ናብኡ እንተመፃእና ትብል። ካብኡ ሓሊፍካ እውን ዋላ ናብዚ ክመፁ ከለዉ እውን ከተተጥሖም ማዕረ ውላድካ ክትሰርዖም ኣብዚ እንድሕር በፂሖም እውን መደቀስካ ሂብካ ምስኦም ተኻፊልካ ትነብር ሰባት ከምኡ ትርኢ እሞ ሕጂ እቲ ንዓይ ዘደንፀወኒ ኣብቲ ሕጂ ኣብ ምፅብፃብ ገፅካ ትኸይድ ሕጅስ ኣነ ሰባት ሲ እንታይ እሞ ከም ዘጋጢምካ ዋ ደላሊ ኣለኹ ወረቃቅተይ ደሮና ነግፍ ኣለኹ በዚ ገለ እንተሎ በዚ ገለ እንተሎ እዚ ምክንያቱስ ንዝሞቱ ወለድኻ ክትከስስ የለውን ገሊኦም ሲ ከምኡ ተሓዚ ምክንያቱስ እዚስ ከምዚ ከምዚ ተላቢልና ከይዱ ይብሉኻ ወይ ከዓ ከምዚ ከይገበረ ከይዱ ንስኻ ሕጂ እንታይ ኢኻ ትኣምን ወላዲኻ ከዕብዮ ዝኾነ ይኹን ወይ እቲ ንስኻ ዝኣመንካዮ ሰብ እዚኣ ከምዚኣን ከምዚኣን እያ እዞም ደቀይ ሳልኡ ከምዚ ኮይና ተዓቂብና ሳልኡ ከምዚ ኣብዚ ከምዚ በፂሕና እዚ ከዓ ሕጂ ንብረቱ እዩ ከምኡ ኣብነቱ ስዒብኩም ንስኹም ከዓ ናትኩም ግበሩ ይትሕመቑ ክንዲ ዝብሉ ከምኡ ዝበሃል ነገር ኢኻ ትፅበ እስኻ ኣብኡ መፂእካ ከምኡ የለን ከምዚ ይኮነን ገዲፎ ተባሂሉስ ነቶም ዘየለዉ ሰባት ንክትከሶም ትድፋእ። ዋዕ የለዉ ንሶም ከለዉ እንደ ዝኸውን ዘረባ ተተምፅዎ ሽዑ ንሶም ከለዉ ተዛረብኩ ንሶም ኣብ ዘየለውሉ ነዚ ጉዳይ ከተልዕሉ ግን መርገም እዩ ኣልግሱ። ኣልግሱ ሕማቕ እዩ እዚ ትብል። ሕጂ እታ ንዓይ ናብዚኣ ቁሩብ ክንጠቕሳ እሞ ድሓር ዳሕራይ ግዜ ምእንቲ ክንምለሳ፣ ምክንያቱ ኣንፈቱ እታ ኣነ ዝረኣኽዎ ኣንፈቱ ክርኢ እሞ ቁሩብ ከም ተግሳፅ ከም ምልክት ሎምሲ ህዝቢ ቁሩብ ንክዛረበሉ ኢና ነልዕሎ ዘለና። ተስፋ ገብር ሰባት ሰገጥ ኢሎም ክምለሱ፣ ተስፋ ገብር እቲ ፀጥታ ናይ ኤርትራ እቲ ናይ ሕጊ ናይ ኤርትራ እውን ክበራበር፣ ንእምነት ክዕቅባ ክሕልዋ። ምክንያቱ እምነት እንድሕር ዘይዓቂብዋ ሓደ እቲ ንኤርትራ ዝመስረተ መሰረታዊ ነገር ክጠፍእ እዩ። እታ ናፅነት ብመስዋእቲ መፅያ ትብልሲ ናይ ምንታይ ዳ ትስዋእ መስኻ ድሕሪኻ እንድሕር ጥለም ኮይንካ። ካልኣይ እዚ ኤርትራ ሎሚ ፈቲና ፀሊእና ከምዚ በዓል ኣብ እውን ዓንተበይ ዝበሉና 2 ሚልዮን እዮም ገለመለ ዝበሉና ስለምንታይ እዩ? ነቶም ካብ ዓዲ ዝወፃእና ቀቢፆምና ማለት እዩ። እዚ ከምዘይንምለስ ተቆሪፅና። ሕጂ ንሶም ስዳሓን ፀላእትና እዮም ከምኡ እንድሕር ቀቢፆምና ኣበይ ከይምለሱ እንድሕር ኢሎምና፣ እቶም ናትና ንብሎም፣ እቶም ንሓልየሎም፣ እቶም ንሕልዎም፣ እቶም ገዛ ንሃንፀሎም፣ ነምህሮም፣ ብዛዕባኦም ንሓስብ፣ ማዕረ ደቅና ክስርዑ ንጓየየሎም፣ መይቶም ከለዉ ነተስኦም፣ ሓሚሞም ከለዉ ንረድኦም። እዚኦም ግን እንድሕሪ ከም ዘይንምለስ ሓሲቦምና ወይ ድማ ንኸይንምለስ እንድሕሪ ፅዕሩሉ እዮም፣ ኤርትራ በሪሳ ማለት እዩ። ኤርትራ ሃገር ትኸውን፣ ኤርትራ ሓያል ትኸውን፣ ዳያስፖራን ዓድን ብሓንሳእ ኢድን ጓንትን ኮይኑ ተሓላልዩ እንድሕር ኸይዱ፣ ከምዚ እስራኤል ኣብ ዘለኻዮ ሃሊኻ እስራኤል ትሕልወካ፣ ኣብ ዘለኻዮ ሃሊኻ ንእስራኤል ትሓልየላ። እንድሕሪ ኣብ ዘዘለናዮ ኮይና ሕጊ ኤርትራ እንድሕሪ ንዓና ተኸናኺኑና፣ ንሕና ኤርትራዊ ዓዲ ተመሊሱ ወፍሪ ክገብር እዩ። ምክንያቱ ዓዲ ጠላማት ኣይኮነት ኤርትራ፣ ዓዲ እሙናት እያ ማለት እዩ። እንድሕር በዚ ተኾሊፍና ግን እታ ንእሽተይ ቀቁርብ ዝሰራሕናየን ነገራት ንሰን እንድሕር ሎሚ ተመንዚዐን፣ ፅባሕ ንግሆ ግን ኤርትራ ትኸስሮ። ልዕሊ ኩሉ ድማ እቲ ዳሕራዋይ ወለዶ ነዚ እንዳሰምዐ ዝዓቢ ዘሎ ብዛዕባ ኤርትራ ፅቡቕ እንዳተዛረብና ነዕብዮ ዝነበርና፣ ኖ ኖ ኣብ ኤርትራ ዘለውስ ከምዚ ይኽሕዱ እዮም፣ ከምዚ ይገብሩ እዮም እንድሕር ኢልናዮ፣ ሙሉእ ወለዶ ኤርትራ ክትከስር ኣይግባእን እዩ። ስለዚ መንግስቲ ኤርትራ፣ ፀጥታ ኤርትራ፣ ቤት ፍርዲ ኤርትራ፣ ቤተ ክህነት ኤርትራ፣ ዓበይቲ ዓዲ ኤርትራ ተበራበሩ፣ ነዛ ጥልመት ኣልግስዋ። ምክንያቱ እንታይ ሰሪሖም ኣብኡ ምሳኹም ዝነብሩ ሰባት ስለ ዝኾኑ፣ ካበይ ዘይሰርሕሉ ዘይረሃፅሉ ረሃፅ እናማቶም ክምንጥሉ ክፍትኑ እንድሕር ርኢኹሞ፣ ዓገብ በሉ፣ ተበራበሩ፣ ሰሪሕኩም ኣጥርዩ በልዎም። ሰሪቕካ ምንባር ነውሪ እዩ። ስድራ ቤታት ካብኡ ገይረን ንኸይፈርሳ። በዚኣ እያ ንሎሚ እዚ ዳርጋ ክገድፋ ዝደሊ። ተረዲእኒ። እወ፣ እኽልቲኣ ከምቲ ዝበልናዮ መእተዊ ኢና ንገብር ዘለና። ዓቢ ዛዕባ እዩ። ብዙሕ ዝተፈጸመ፣ ብዙሕ ዝተኻየደ ጥልመትን ክሕደትን ኣሎ። ከምቲ ንስኻ ዝበልካዮ እንድሕር ገይሮሞ ብስርዓት ናይቲ ሃገር፣ ብመንግስቲ፣ ብቤተ ክህነት ጽቡቕ ንጽበ ኢና። እንድሕር ዘይኮይኑ በብቲ ዛንታ ናይቶም ሰባት እናምጻእና እቶም ሰባት ነቲ ጉዳይ ምቅላዕ እውን ሓደ ካብቲ ክስራሕ ዝግብኦ ስለ ዝኾነ፣ ንሎም ዝሃብካኒ ግዜ፣ ሓበሬታ፣ መረዳእታ፣ ለበዋ ኣዝየ የመስግን። ካልእ ግዜ ብተመሳሳሊ ዛዕባ ክንራኸብ ተስፋ ክገብር እየ። ንሎሚ ግን ኣነ ወዲአ ኣለኹ። ኣነ እውን ኣዝየ ኣዝየ የመስግን። እዚ ብወገነይ ከም ሕዝ ግድፍ ምናልባት ነዚ ንዝሰምዑ ሰባት ኣብ መንግስቲ ዘለዉ ይኹኑ፣ ብዲያስፖራ ዘለዉ ይኹኑ፣ ብገለ ይኹኑ፣ እዚ መጀመሪ ጥራይ ብድብድቡ ኢና ነልዕሎ ዘለና። ተስፋ ንገብር መፈወሲ ክኸውን፣ መበራበሪ ክኸውን። እንተዘይኮነ ግን እቶም ናይ ሕጊ ምሁራት፣ እቶም ናይ ሕጊ ተምሃሮ፣ እቶም ኣብ ዓዲ ቀይሕ ዘለዉ እቲ ናይ ክፍሊ ሕጊ፣ ኣነ እቲ ኣስመራ ዩኒቨርሲቲ ቀደም ከለኹ እየ ዝዝክሮ፣ ክበራበሩ ኣለዎም። ብዛዕባ እዚ PhD ክሰርሑ ኣለዎም። ኣብቲ ቤት ፍርድታት ክውዕሉ ኣለዎም። ጽን ኢሎም ክሰምዑ ኣለዎም። እቲ ከምዚ ዓይነት መጋባእያታት ናይ ሓሶት ምስክርነት ክግበር ከሎ፣ ጥውይዋይ ክግበር ከሎስ ብዛዕባኡ እቶም መማህራን፣ እቶም መሳርሕተይ እኳ ሎሚ የለውን፣ እቶም ድሕረይ ዝመፀው ንዓና ዝተክኡ መማህራን ናይ ዩኒቨርሲቲ እንድሕር ልዮም ይበራበሩ እሞ ከይዶም ገዛ ገዛ ከይዶም ሪሰርች ይግበሩ ብዛዕባ እዚ፣ ብዛዕባ እዚ ይመራመሩ፣ ኣብ ቤት ፍርዲ ከይዶም ጽን ኢሎም ይስምዑ። ባዕሎም እውን ከምዚ እዚ ኢንቨስቲጌቲቭ ጆርናሊዝም ዝበሃል ዶኩመንተሪ ከምኡ እውን ይግበሩ፣ ነገራት ተኸታቲሎም ብከምዚ ካብታ ቤት ፍርዲ ጥራይ ከማን ከይተጸበና እቲ ዩኒቨርሲቲ እቲ ካልእ እውን ተበራቢሩ ብዛዕባ እዚ ወረቃቅቲ ይጽሓፍ። ኣነ ባዕለይ ንገዛእ ርእሰይ መዓት ከም ዝበልኩኻ ሕማቕ ሕማቕ ሰብሲ ማቴሪያልስ ንእክብ ኣለና ሎሚ። ዘሕዝነካ እዩ ማለተይ። ኣብዚ ንኸይድ ኣለና ሎሚ። ሕማቕ ሰብሲ ስታይካ የበራብረካ ዝበሃል፣ እዚ ጽቡቕ ግብርኻ የዘክረካ ዝበሃል። ኣብ ከምዚ ዓይነት ነገር ብዙሓት ስድራ ቤታት ተጎዲአን ስለ ዘለዋ፣ ብዙሓት ቅድሚ ሕጂ ኣዴታትና ዝነበራ፣ ኣዴታት ሮማ ጀሚርካ ስዑድያ ዝነበራ ይኹና ካልኦት ይኹኑ፣ ጥልመት ዝበሃል ነገር ኣብ ኤርትራ ደፍሰስካያስ ክትጥለም ኢኻ ዝበሃል ነገር ስለ ዘሎ፣ ነዚ ኩሉ መንእሰይ ኤርትራ፣ ሰራዊት ኤርትራ፣ ጸጥታ ኤርትራ፣ ሕጊ ኤርትራ፣ ቤት ፍርዲ ኤርትራ፣ ቤተ ክህነት ኤርትራ፣ መሻይኽ ኤርትራ ክበራበሩ እሞ ዓገብ ኣብ ኤርትራ እዚ ኣይግበርን እዩ ክበሃል እሞ ከምቲ ናይ ቀደም ብኣማና ትኸይድ ዓዲ፣ ብእምነት ትናበር ዓዲ፣ ክትህልወና ዓብዪ ትፅቢት እዩ ዘለኒ። እንተዘይኮነ ግን ጀሚርናዮ ኢና ዘለና እምበር ኣይንገድፎን ኢና። ወደሓንካ። የቐንየለይ ስለ ግዜኻ፣ ስለ መረዳእታን ስለ ለበዋን ኣዝየ የመስግነካ። ከም ዝበልካዮ ብኻልእ ብተመሳሳሊ ዛዕባ ክንራኸብ ተስፋ ክገብር እየ። ንሎሚ ግን ሰላም ምሸት።